سلام طعنان نخلكم تخታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣቱ ኣብ ናይ ልምዓንቲ መደበይ ከም ትልሙድ ንዓኹም ንተኸታተልተይ የምህር እዩ ኢለስ ሓሰብክዎ መደብ ሒዘልኩም መፅእ ኣለኹ ናይ ልምዓንቲ መደበይ ዘልዕሎ ናብ ሓዳር ምስኣተኹም ክትፍጽምዎም ዘይብልኩም ናይ ጾታዊ ርክብ ዓይነታት ክንርኢና እሞ ኣብ ሓዳር ዝፍጸሙኸ ከመይ ዓይነት እዮም ዝብል ሓሳብ እውን ክንርኢና እስካብ ናይ መደበይ ፍጻመ ሓቢርኩም እንጽንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ ቅድሚ ናብ ሓዳር ምእታውና ዝነበሩና ሕማቕ ናይ ጾታዊ ርክብ ልምድታት ክንገድፎም ኣለና ነዚኦም ምግዳፍ ግዘ ክወስደልኩም ይኽእል እዩ ኮይኑ ግና ግዘ ወሲድኩም እውን ክትገድፍዎም ክትምክሩ ኣለኩም ነዚ ምስ ረኣና ኣብ ሓዳር ዝረኣዩ ዝተጋግዩ ናይ ጾታዊ ርክብ ዓይነታት ክንርኢና እቲ ቀዳማይ ናይ ዝሙት ጾታዊ ርክብ ንብሎ እዩ ዝሙት ክንብል እንተለና ዝተጋግየ ነገር ከም ዝኾነ ይፍለጠና እዩ ብዙሓት ሰባት ግና ንዝሙት ከም ኖርማል ነገር ቆፂርና እንዳፈጸምናዮ ንርከብ ኣብ በዓልቲ ቤተይ ዘሜ ዘይኮነስ ዝተፈላለዩ ምኽንያታት ኢና ነቐርብ ንኣብነት ኣይተረድአንን ሪሕቓትን እያ ሪሕቑን እዩ ተባኢስና ኢና ሰላም የብልናን ተረሓሒቕና ኢና ዝብሉ ምኽንያታት ኢኹም ትደርድሩ ነዞም ፀገማትኩም ከይፈታሕኩም ናብ ካሊእ ምኻድኩም ግና ጌጋ እዩ እዚኦም ምኽንያታት ኢኹም ተቐርብዎም ኮይኑ ግና ንፀገምኩም ክትፈትሕዎ ሞክሩ እምበር ናብ ዝሙት ምኻድ ጌጋ እዩ ሓዳር ሪስፖንሲቢሊቲ እዩ ሓላፍነት ማለት እዩ ሰብኣይ ንሰበይቱ ሰበይቲ ድማ ንሰብኣያ ሓላፍነት ኣለዋ ከመያየጡ ኣለዎም ስምዒቶም ክገላለጹ ኣለዎም ተሓጓሶም ሼር ክገብሩ ኣለዎም ሰብኣይ ንሰበይቱ ሰበይቲ ድማ ንሰብኣያ ተሓጓስ ናይ ምፍጣር ሓላፍነት ኣለዋ ስለዝኾነ ነገር ከጋጥመኩም እንተሎ ክትመያየጡን ክትፈትሕውን ኣለኩም ንፀገማትና ዝፈትሕ ካሊእ ሰብ የለን ስለዝኾነ ተዘራሪብኩም ፀገማትኩም ክትፈትሑ ሓላፍነት ኣለኩም ነዚ ክትገብሩ ኣለኩም እምበር ናብ ዝሙት መኼዲ ምኽንያት ክትገብርዎም የብልኩምን ሓደ ሰባት ድማ ዝተጋግየ ኣረኣያ ናይ ዝሙት ኣለኩም እዚ ድማ ንበዓልቲ ቤተይ በዓል ገዛይ ይፈትዋ እየ ግና ነዚ ኢለ ተሓጓሰይ ክስእን የብለይን ናብ ዝደለኽዎ ከይደ ጾታዊ ርክብ ክፍጽም ዕግበት ክረክብ ክሕጎስ መሰለ እዩ ትብሉ ዝተጋግየ ኣረዳድኣ ዘለኩም ሰባት ኣለኹም በዚ ዝተጋግየ ኣረዳድኣ ናብ ዝሙት ትኸዱ ሰባት እውን ኣለኹም እዚ ፍጹም ጌጋ እዩ ከም ኖርማል ከም ቀሊል ነገር ቆፂርኩም ካብ በዓልቲ ቤተይ ካብ በዓል ገዛይ ዘይረኸብክዎ ናብ ዝሙት ከይደ ምርካበይ ኖርማል እዩ ከይደ ዕግበት ምርካበይ ታሕጓስ ምርካበይ እንታይ ፀገም ኣለዎ ትብሉ ዝተጋግየ ኣረዳድኣ ዘለኩም ሰባት ኣለኹም እዚ ድማ ምስ ፈጣሪኻ ምበኣስ ዓለማዊ ህይወትካ ጥራሕ ምፍታው እዩ ኣብ ፀገማ ኣብ ታሕጓሳ ምስኣ ክኸውን ኢልካ ቃልኣቲኻ ዝተመርዓኻያ በዓልቲ ቤትካ ክሒድካ ምስ ፈጣሪኻ ምበኣስ እዩ ካብ ቃል ፈጣሪና ወፂና ክንነብር እንተለና ድማ ምስ ፈጣሪ እንዳተባኣስና ንነብር ከም ዘለና ክንፈልጥ ኣለና ካብቲ ናይ ዝሙት ታሕጓስን ዕግበትን ዝተባረኸ ህይወት ዝተባረኹ ውላዳት ወሊድኩም ምስ በዓልቲ ቤትካ ናብ ዓብይ ነገር ምብፃሕ ንደቅኻ ናብ ልዑል ደረጃ ምብፃሕ ስለዝዓቢ ጌጋ ከም ዝኾነ እውን ፈሊጥኩም ነዚ ነገር እዚ ክትገድፍዎ ኣለኩም ነዞም ኩሎም ነገራት ዝሙት ከስእነኩም ስለዝኽእል ካብ ዝሙት ረሓቁ ኣብ መበል ካልኣይ ንሪኦ ኣብ ሓዳር እንዳሃለኹም ዝግበር ናይ ጾታዊ ርክብ ጌጋ ድማ ናይ ጾታዊ ርክብ ፊልምታት ምርኣይ እዩ ኣብ በይንኻ ክኸውን ይኽእል ምስ በዓልቲ ቤትካ ክኸውን ይኽእል ናይ ጾታዊ ርክብ ፊልምታት ክትርኢ የብልካን እዞም ፊልምታት ሓቅነት ዘይብሎም ካብ ሓቂ ዝረሓቁ ፊልምታት እዮም ኣብዞም ፊልምታት ክትፍጽምዎም ዘይብልኩም ምንቅስቃሳት ትርኢኹም ክትምክርዎም እውን ስለትደልዩን ብተወሳኺ ድማ ኣብዞም ፊልምታት ዘለው ጻንሒት ሓቂ እንዳመሰለኩም ብዛዕባኹም ዝተጋግየ ኣረኣያ ክህልወኩም ክገብረኩም ስለዝኽእል ነዞም ፊልምታት ክትርእዩ የብልኩምን ስነ ኣእምራዊ ጉድኣት ናይ ኮንፊደንስ ምቕናስ ከስዕበልኩም ይኽእል እዩ ኣብዚ ፊልም ዝረኣኽሞ ወዲ 40-50 ደቂቕ ጸኒሑ ኣነ ደኣ 2-3 ወይ ድማ 4 ደቂቕ እየ ዝጸንሕ እሞ ሰበይተይ ደኣ ዘይዕግባ ዘለኹ ኢልኩም ኮንፊደንስኹም ንኽወርድ ይገብር እዩ ኮንፊደንስኹም እንተወሪዱ ድማ ኣብ ናይ ጾታዊ ርክብ ጻኒሕትኩምን ኣብ ናይ መጥለኹም ደው ናይ ምባል ፀገም ከብፅሕ ስለዝኽእል እዚ ድማ ናብ ናይ ጾታዊ ርክብ ስንፈት ከብፅሐኩም ይኽእል እዩ ስለዝኾነ ካብ ናይ ጾታዊ ርክብ ፊልምታት እውን ክትርሕቁ ኣለኩም ኣብ በይንኻ ይኹን
ምስ በዓልቲ ቤትካ ነዞም ናይ ጾታዊ ርክብ ፊልምታት ፈጺምካ ክትርኢ የብልካን። እዞም ኣብ ጾታዊ ርክብ ፊልምታት ትርእይዎም ሰባት ብሓሽሽን ብመድሓኒትን ተሓጊዞም ዝፍጽሙ ስለ ዝኾኑ ንነብስኹም ምስቶም ጾታዊ ርክብ ዝፍጽሙ ዘለዉ ሰባት ከተወዳድርዎ የብልኩምን። ስለዝኾነ ነዞም ፊልምታት ፈጺምኩም ምርኣይ ክትገድፍዎም ኣለኩም። ኣብ መበል ሳልሳይን ናይ መወዳእታን ንሪኦም ኣብ ሓዳር ዝፍጸሙ ዝተጋገዩ ናይ ጾታዊ ርክብ ዓይነታት ድማ ብመቐመጫን ብኣፍን ዝፍጸሙ ናይ ጾታዊ ርክብ ዓይነታት እዮም። ንበዓልቲ ቤትካ ብኣፋ ጾታዊ ርክብ ክትፍጽም እንተገዲድካያ ካባኻ ዝተፈላለዩ ሕማማት ክመሓላለፋ ይኽእል እዩ። ብተወሳኺ ድማ ስነ-ኣእምራዊ ጉድኣት እውን ይበጽሓ እዩ። እዚ ድማ ኣብ ሓዳርኩም ከቢድ ሳዕቤን ከብጽሕ ዝኽእል ሕማቕ ልምዲ እዩ። ንኣብነት ኣብ በዓልቲ ቤትካ ናይ ካንሰር ሕማም ክበጽሕ ይኽእል እዩ። ናይ ጉሮሮ ካንሰር ካብ ከምዚ ዓይነት ሕማቕ ልምዲ ዝመጽእ ሕማም ስለ ዝኾነ እዚ ከቢድ ሕማም ከየስዕበላ ብኣፍ ዝፍጸም ጾታዊ ርክብ ፈጺምኩም ክትምክርዎ የብልኩምን። ሕዚ ቅድሚ ሓዳር እዚ ልምዲ እንተሃሊኩም ድማ ቅድሚ ናብ ሓዳር ምእታውኩም እዚ ልምዲ እዚ ሙሉእ ንሙሉእ ከተቋርጽዎ ክትምክሩ ኣለኩም። ብዝሕ ዝበላ ደቂ ኣንስትዮ በዓል ገዛይ ብኣፍ ጾታዊ ርክብ ንኽፍጽም የገድደኒ ኣሎ ዝብላ ብዙሓት ደቂ ኣንስትዮ ንሰምዕ ኢና። ስለዝኾነ ናብ ከቢድ ስነ-ኣእምራዊ ቁልውላውን ናብ ከቢድ ናይ ካንሰር ሕማም ከብጽሓ ስለ ዝኽእል ነዚ ልምዲ እዚ ፈጺምካ ሙሉእ ንሙሉእ ክትገድፎ ኣለካ። ቀፂልና ንሪኦ ብመቐመጫ ዝፍጸም ናይ ጾታዊ ርክብ እዩ። እዚ እውን ብባህልናን ብሃይማኖታትናን ዘይፍቀድ ሕማቕ ልምዲ እዩ። ናይ ጥዕናዊ ጸገማት ዘለዎ ሕማቕ ልምዲ እውን እዩ። ኣብ ዝተፈላለዩ መደባት ሰሪሐሉ ኣለኹ። ብመቐመጫ ዝፍጸም ጾታዊ ርክብ ናይ ጥዕና ጉድኣት ስነ-ኣእምራዊ ቁልውላው ከብጽሕ ዝኽእል ሕማቕ ልምዲ ከም ዝኾነ ፈሊጥኩም ቅድሚ ናብ ሓዳር ምእታውኩም ነዚ ልምዲ እውን ክትገድፍዎ ኣለኩም። ብዛዕባ ብኣፍ ዝፍጸም ጾታዊ ርክብን ብመቐመጫ ዝፍጸም ጾታዊ ርክብ ሕማቕነት ክትፈልጡ እንተደሊኹም ምልስ ኢልኩም ብዛዕባ እዞም ክልተ ሓሳባት ዝሰራሕዎ መደብ ስለ ዘሎ ምልስ ኢልኩም ሰሚዕኹም ትምህርቲ ክትወስድሉ ትኽእሉ ኢኹም። ስለዝኾነ እዚ መደብ ክነጠቓልሎ እንተለና ኣብ ናይ ሓዳር ሂወት ምስኣተኹም ዝፍጸሙ ዝተጋገዩ ናይ ጾታዊ ርክብ ዓይነታት ተቐዳማይ ዝሙት ዝበሃል ናይ ጾታዊ ርክብ ዓይነት እዩ። እቲ ካልኣይ ድማ ብኣፍ ዝፍጸም ናይ ጾታዊ ርክብ ዓይነትን ብመቐመጫ ዝፍጸም ናይ ጾታዊ ርክብ ዓይነትን እዩ። እዚ እውን ስነ-ኣእምራውን ናይ ጥዕናን ሳዕቤን ከብጽሐለን ስለ ዝኽእል ፈጺምኩም ሙሉእ ንሙሉእ ክትገድፍዎ ኣለኩም። ኣብ መበል ሳልሳይ ዝረኣናዮ ድማ ናይ ጾታዊ ርክብ ፊልምታት ምርኣይ እዩ። ነዚ ነገር እዚ ኣብ በይንኹም ወይ ድማ ምስ በዓልቲ ቤትኩም ክትፍጽምዎ ትኽእል ኢኹም። ኮይኑ ግና እዚ ስነ-ኣእምራዊ ናይ ኮንፊደንስ ጸገም ከስዕብ ዝኽእል እዩ። ኣብዞም ፊልምታት ትርእይዎም ሰባት እውን ካብ ሓቅነት ዝረሓቑ ከም ዝኾኑ ክትፈልጡ ክሕብረልኩም ይደሊ። ስለዝኾነ እዞም ሰለስተ ዓበይቲ ጌጋታት ካብ ሓዳር ሂወትኩም ክተርሕቑ ሞክሩ። ነዞም ነገራት ካብ ሂወትኩም ንምውፃእ ግዘ ክወስደልኩም ይኽእል እዩ። ኮይኑ ግና ግዘ ሂብኩም ካብ ሂወትኩም ኣብፅዎም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካዕን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።